سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይሁን ዘድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላክና ክሰበ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዘጽንሐና ክብርን ምስጋናን አምልኮን ውዳሴን ንዘላለም ንዑ ይሁንና ከምውን ነታረርህ ተሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስት ኪዳነ ምሕረት አደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይጽሐያ ከምውን ኩሎም ቅዱሳና እግዚአብሔር አምላክ ብዛሃቦም ማዓርግ ብዛሃቦም ቃል ኪዳን ከከም ማዓርጎም ክብርን ምስጋናን ንዘላለም ንዖም ይሁን አሜን። 11 ለካቲት ናይ ዕለቱ ስንክሳር ትሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነበር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ዕለት 11 ለካቲት በረኸትን ረድኤትን ናይ ማህሌታይ ቅዱስ ያሬድ ምስኩላትና ደቂ ተዋህዶ ይሁን ዝተባረኸን ዝተቀደሰን መዓልቲ ይግበረልና። ስንክሳር 11 ለካቲት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ዕለት ናይ ሮሜ ሊቀ ጳጳሳት ዝኸበረ አባ መላትያኖስ ብሰማዕትነት ሞተ አዕረፈ። እዚ ቅዱስ በሊሕን ፈላጥን ዝኾነ ዓቢ ተጋድሎ ዝጋደል ኮነ። ኣብ ሮም ሃገር ድማ ሊቀ ጳጳስና ተሸይሙ ኣብ ናይ ቅዱስ ወንበር 12 ዓመት ብሰላም ነበረ። ንህዝቢ ዝቐንዐት ተዋህዶ ሃይማኖት እንዳመሃሮም ከሎ መኮንን ፊልጶስ ኣብ ልዕሊ ንጉስ ቀላውዲዮስ ተላዒሉ ኣብ ዝቐተሎ ጊዜ ኣብ ክንድኡ ነገሰ። ኣብ ልዕሊ ምእመናን ድማ ዓቢ መከራ ኣምጽአ። ብኢድ ናይዚ ንጉስ ዳኪዎስ ብዙሓት ብሰማዕትነት ዓረፉ። ኣብ ዘመኑ ድማ 7 ሰባት ካብኡ ሃደም እሞ 372 ዓመት ደቂሶም ነቕሑ። ንሱ ድማ ኣብ ከተማ ኤፌሶን መስጊድ ሰሪሑ ኣብ ውሽጡ ጣዖታት አንበረ እሞ ኩሎም ሰባት ንጣዖታት ምእንቲ ክስውኡ ኣገደዶም። ንጣዖታት ዘይሰውኡ ድማ ቀተሎም። እዚ ዝኸበረ በላትያኖስ ድማ ናይ ጣዖታት ኣምልኾ ከም ዝቃወም ህዝቢ ድማ ኣብ ናይ ክርስቶስ ሃይማኖት ምእንቲ ክጸንዑ ከም ዝምህር ንጉስ ኣብ ሰምዐ ጊዜ ናብ ሮም ልኢኹ ናብ ከተማ ኤፌሶን ኣምጺኡ ንጣዖታት ክስውእ ለመኖ። ንሱ ግን ቃሉ ኣይሰምዐን። ንኣማልኽቱ ድማ ረገመ እምበር። ንጉስ ድማ ተቆጥዐ። 1 ዓመት ዝኣክል ድማ ብጽኑዕ ስቃይ ኣሳቀዮ። ምስ ስቃዩ ድማ ኣብ ሰለቸወ ጊዜ ብሰይፊ ርእሱ ክቆርጾ ናይ ምስክርነት ኣኽሊል ድማ ኣብ መንግስተ ሰማያት ተቐበለ። ንእግዚአብሔር አምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና። በረኸቱን ምስኩላትና ህዝበ ክርስቲያን ይንበር አሜን። አባ በትራ በዚህ ዕለት እውን ናይ አባ ስልዋኖስ ረድእ አባ በትራ አዕረፈ። እዚ ቅዱስ ኣብ ደብረ ሲና ኣብ ዘላ በዓቱ ኣብ ዝነበረ ጊዜ ትሕርምቲ ይሕዝ ነበረ። ኣብ ጊዜ ድራር ድማ ንስጋኡ ዘድልዮ ይምገብ። ፈርኑ ኣብ ዝበሃል ቦታ ኤጲስቆጶስ ኣብ ዝገበርዎ ጊዜ ድማ ትሕርምቲ ብምብዛሕ ንሰብነቱ ብጣዕሚ ኣድከመ። ደቂ መዛምርቱ ድማ ኦ ኣቦና ኣብ ገዳም ኣብ በዓትኻ ኣብ ዝነበርካ ጊዜ ትሕርምቲ ከምዚ ኣይብዛሕካን በልዎ። እዚ ኣቦ ድማ ከምዚ በሎም ኣብቲ ጊዜ ኣብ ገዳም ኣብ ውሽጢ ሽግር ነበርኩ። ሎሚ ግን ኣብ ማእከል ብዙሓት ብሓድነት ኣለኹ። ዝደልዮ ኩሉ ብዙሕ ኣለኒ። ነገር ግን ንስጋይ ቀጢዐ ክገዝኦ ይሓይሽ። ከምዚ እንዳተጋደለ ነበረ። ድሕሪኡ ድማ ብሰላም ዓረፈ።
ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት ይምሓረና በረኸቱ ድማ ምስ ኩላትና ደቂ ተዋህዶ ይኹን አሜን። አባ አውሎግ አንበሳዊ በዚህ ዕለት ድማ ተጋዳሊ በዓል አንበሳ አውሎግ ዓረፈ። ናይዚ ቅዱስ ወለዲ ካብ ሃገረ ንጽቢን ዝኾኑ ብጽቡቕ ስራሕ ፍጹማን ብወርቅን ብሰልድን ዝበልጸጉ እዮም። ንወዶም ድማ ናይ ቤተ ክርስቲያን ትምህርቲ ኩሉ አምሃርዎ። ድሕሪ ቁሩብ መዓልትታት ድማ ወለዱ ብዙሕ ገንዘብ ገዲፎምሉ ሞቱ። ኣብ ሓደ ዕለት ድማ አውሎግ ዘለካ ገንዘብካ ኩሉ ሸይጥካ ንድኻታት ሂብካ መከራ መስቀልካ ተሸኪምካ ንዓ ተኸተለኒ ንዝብል ዝኸበረ ናይ ወንጌል ቃል ሓሲቡ ንሽዑ ድማ ገንዘቡ ኩሉ ንድኻታትን ንስተሸገሩን ጾሞም ንዝሓደሩን በቲኑ ናብ አባ አውሎግን ከደ። ንሱ ድማ ብደስታ ተቐበሎ። ከምኡ ስለኡ ድማ ከምዚ ዝብል ራእይ ርእዩ ነበረ። እነሆ ናባኻ ጎበዝ ክመጽእ እዩ ተቐበሎ እሞ ምስ ዘገልግሉ መነኮሳት ሕወሶ እንዳተፈተነ ድማ 3 ዓመት ዝኣክል ነበረ እሞ ፍጹም ዝኾነ ቅድስናኡ ድማ ኣብ ዝረአየ ጊዜ ናይ ምንኩስና ልብሲ ናይ መላእኽቲ ኣስኬማን ኣልበሶ። ካብ ሰንበት ክሳብ ሰንበት ድማ እንዳጾመ ብብዙሕ ተጋድሎ ነበረ። ምግቡ ድማ እንጀራን ጨውን ነበረ። ብመዓልትን ብለይትን ድማ 700 ጊዜ አቡነ ዘበሰማያት ምስ ስግደት ይጽሊ። በዚ ተጋድሎ ድማ 40 ዓመት ነበረ። ድሕሪኡ ከፋንዎ ንመምህሩ አባ አውሎግን ለመነ እሞ ናብ በረኻ ኸደ። ኣብ ሓንቲ ንእሽቶ በዓቲ ኣትዩ ድማ እንዳተጋደለ 50 ዓመት ነበረ። ንድልየቱ ዘገልግልዎ ድማ 2 ኣናብስቲ እግዚአብሔር ሃቦ። ኣብ ሓደ ዕለት ድማ ሓመመ። ንኣናብስቱ ድማ ምንቲ ክሰቲ ዝሞቐ ማይ ይደሊ ኣለኹ በሎም። ሓደ አንበሳ ድማ ናብ ሩባ ከይዱ ጓሳ ረኺቡ ናብ አባ አውሎግ ኣምጽኦ። ኣብ ዝረአዮ ጊዜ ድማ ሰገደሉ እሞ ኣቦይ እንታይ ትደሊ በሎ። ንሱ ድማ ዝሞቐ ማይ ከተስየኒ ይደሊ ኣለኹ በሎ። ካብ ዝበለ ድማ ገበረሉ። ድሕሪኡ አንበሳኡ ነቲ ጓሳ ናብ ቦታኡ መለሶ። እቲ ጓሳ ድማ ንናይ እግሩ ተረከዝ ዓለም ኩላ መጠኑ ዘይትኸውን ጻድቅ ሰብ ረኸብኩ ኢሉ ንኩሎም ሰባት ነገረ። ኣብ ሰምዑ ጊዜ ድማ ኩሎም ሰባት ናብኡ ተኣከቡ። ብዙሓት ሕሙማት ድማ ኣምጽእሉ እሞ ፈወሶም። በቲ ወርሓት ድማ መምህሩ አባ አውሎግን ጣዖት ዘምልኹ ንናይ ፋርስ ህዝቢ ናብ ዝቐንዐት ሃይማኖት ተዋህዶ ንምምላስ ናብ ሃገረ ፋርስ ክኸይድ ደለያ። ደጊሙ ድማ ንወለዱ አውሎግ ምስኡ ክወስዶ ናብኡ መልእኽተኛ ክልእኽ ደልዩ ከሎ መንፈስ ቅዱስ ንኣንበሳኡ ኣገንዘቦ እሞ ዓጽፍን ወንጌሉን አልዒሉ ተሸከመ። ንአባ አውሎግ ድማ ጉዕዞ ኣመልከቶ። ተንሲኡ ድማ ንኣንበሳ ተኸቲሉ ናብ መምህር አውሎግን በጽሐ። ንሱ ድማ ብደስታ ተቐበሎ። እንዳተጓዓዙ ድማ ኣብ ጤግሮስ ወሓዚ በጽሑ። እቲ ማይ ድማ ተኸፊልሎም ተሻገሩ። ናብ ውሽጢ እቲ ሃገር ድማ ኣብ ዝበጽሑ ጊዜ መሃርዎም። ናብ ዝቐንዐት ተዋህዶ ሃይማኖት ድማ መለስዎም እሞ በአብ በወልድ በመንፈስ ቅዱስ ስም ኣጥመቕዎም። ኣብ ሓደ ዕለት ድማ ቅዱሳን ኣብ ዝጠመዩ ጊዜ መግቢ ምእንቲ ከምጽሎም አባ አውሎግ ንኣናብስቱ ኣዘዘ። ከይዶም ድማ እንጀራ ኣብ ልዕሊ ኣድጊ ጽዒኑ ዝጓዓዝ ሽማግለ ረኸቡ። ህፃን እውን ምስቲ እንጀራ ነበረ ኣሎ። ነቲ ኣድጊ ድማ ናብዞም ቅዱሳን ኣምጽእዎ። ካብ ስንባደ ዝተለዓለ ድማ እቲ ህፃን ሞተ። እቶም ቅዱሳን ድማ ምስ ጸለዩ እቲ ህፃን ድሒኑ ተንስአ። ቅዱሳን ድማ ተመገቡ። እቶም ኣናብስቲ ድማ ነቲ ኣድጊ ምስ እንጀራን ምስቲ ህፃንን ናብቲ ሽማግለ መለስዎ። ድሕሪኡ አባ አውሎግ ናብ በዓቱ ተመሊሱ ቁሩብ ሓሚሙ ዓረፈ። ብዓብይ ክብሪ ድማ ተቐበረ። እዞም ኣናብስቲ ድማ መቃብሩ እንዳሓለው 12 ዓመት ነበሩ። ድሕሪኡ ናብ ዱር ኣተው። ንእግዚአብሔር አምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና። በረኸቱ
በረኸቱ ድማ ምስኩላትና ደቂ ተዋህዶ ይንበር ለዓለም ዓለም አሜን። ለካቲት 11 ዝኽበሩ ዓመታዊ ናይ ቅዱሳን በዓላት አባ አውሎግ አንበሳዊ፣ አባ አውሎጊን ጻድቅ፣ አባ በትራ፣ አባ በላቲያኖስ ሰማዕት፣ አባ አብርሃም ኤጲስቆጶስ፣ አባ መቃቢስ፣ አባ ኮንቲ። ወርሓዊ በዓላት ድማ ቅዱስ ያሬድ ካህን ኢትዮጵያዊ፣ ቅዱስ ገላውዴዎስ ሰማዕት፣ ቅዱስ ፋሲለደስ ሰማዕት፣ ብፁዓን ኢያቄምና ሐና፣ አቡነ ሐራ ድንግል ጻድቅ፣ አባ ዘወንጌል ሐዲስ ሐዋርያ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፍ ቅዱሳን ትጓን መላእክት ይታረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን